ወደ እሱ እመጣለሁ፣ መንፈሱ እየሞላ ዘይቱን ይቀባኛል፣ ነፍሱ ስለኔ ሰጠ፣ ኢየሱስ ይወደኛል። ኣሜን። ይወደኛል፣ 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 ይወደኛል። ሃሌሉያ። መልካሙን የአምላኬን ፊት በጸሎት እፈልጋለሁ፣ ማልጄ በማለዳ ወደ እሱ እመጣለሁ፣ መንፈሱ እየሞላው ዘይቱን ይቀባኛል፣ ነፍሱ ስለኔ ስለሰጠ ኢየሱስ ይወደኛል። ይወደኛል፣ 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 ይወደኛል። ሃሌሉያ። ኢየሱስ ይፈትወና እዩ። ኣሜን። ሽም የሱስ ክርስቶስ። ካብ ቃል ኣምላክ መዝሙር ዳዊት 27 ካብ 4 ክሳብ 5 ዘሎ ከንብቦ እዮም። እግዚኣብሔር ይመስገን። ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሻጠ ድኳኑ ክኸውለኒ፣ ኣብ ከውሒ ልዕል ከብለኒ እዩ እሞ፣ እግዚኣብሔር ሓንቲ ነገር ለሚነዮ፣ ውቃበ እግዚኣብሔር ንምርኣይ፣ መቕደሱ ንምምርማርሲ፣ ምሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። ኣሜን። ሃሌሉያ። እስኪ በቃ ውቃበ ገጹ ንምርኣይሲ ኣብ ቤቱ በቃ ይኹነልና ህይወትና፣ ከም ዘይንወፅእ በቃ ተሓሊኽና ካብ ቤቱ ከም ዘይንወፅእ። ሃሌሉያ። ውቃበ ገጹ ንምርኣይ ኣብ ቤቱ ምንባር ይሕሸና ኣሕዋተይ። ኣብ ቤት እግዚኣብሔር ምዃን በቃ ውቃበ ገጹ ሓንቲ ነገር ለሚንዎ ዳዊት፣ ውቃበ ገጹ ንምርኣይ በቃ። ዋው፣ የሱስ ከምዚ ከምኡ ይኹነልና። እስኪ በቃ ውቃበ እግዚኣብሔር ንምርኣይ ኣብ ቤት ኣምላኽ ይኹነልና። ሃሌሉያ። ኦ ሃሌሉያ፣ ሃሌሉያ። ገጽ ኣምላኽና ብጸሎት ንድለይ። ሕጂ ኣሕዋተይ ብጸሎት ንድለዩ ንእግዚኣብሔር። ኣብዚ ወጋሕታ፣ ኣብዚ ንግሆ እዚ ናይ መጀመርያ በቃ ብጸሎት ንጀምር። ሃሌሉያ። ነዛ መዓልቲ እዚኣ እግዚኣብሔር ኣነ ንስኹምን ኣብዚ ቤት እዚ ክንርከብ ጎይታ ኣብ መዓልታትና መዓልቲ ወሲኹ ነዚ ዕድል እዚ ስለ ዝሃበና። ሃሌሉያ። መልካሙን የአምላኬን ፊት በጸሎት እፈልጋለሁ፣ ማልጄ በማለዳ ወደሱ እመጣለሁ፣ መንፈሱ እየሞላ ዘይቱን ይቀባኛል፣ ነፍሱ ስለኔ ስለሰጠ እግዚአብሔር ይወደኛል። ይወደኛል፣ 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 ጌታ ይወደኛል፣ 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 ይወደኛል። እቲ ነብሱ በጃና ዝሃበ የሱስ። ሃሌሉያ። ይወደኛል። ሃሌሉያ። ይወደኛል፣ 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 ጌታ ይወደኛል፣ ይወደኛል፣ ይወደኛል። ንምፍቃርና ዘብህግ ምንም ነገር የብሉን እግዚኣብሔር። ንዓና ንኸፍቅረና ምንም ዘብህግ ነገር የብልናን ኣሕዋተይ። ግናኸ እግዚኣብሔር ነብሱ በጃና ሂቡ በቃ ክሳዕ ክንድዚ ኣፍቂሩና። ሃሌሉያ። ፈትዩና ኣሕዋተይ። ሃሌሉያ። እስኪ በዚ ንግሆ እዚ እግዚኣብሔር ብጸሎት ገጹ እንዳደለና ነመስግኖ። ሃሌሉያ። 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 ኣብ ጸሎት ዓቢ ምስጢር ኣሎ ኣሕዋተይ። ኦ ሃሌሉያ። መልካሙን የአምላኬን ፊት በጸሎት ፈልጋለሁ፣ ማልጄን በማለዳ ወደሱ እመጣለሁ። መንፈሱ እየሞላ ዘይቱን ይቀባኛል። ነፍሱ ስለኔ ስለሰጠ ኢየሱስ ይወደኛል፣ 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 ይወደኛል። መልካሙን የአምላኬን ፊት በጸሎት ፈልጋለሁ፣ ማልጄን በማለዳ ወደሱ እመጣለሁ። መንፈሱ እየሞላ ዘይቱን ይቀባኛል። ነፍሱን ስለኔው ሰጠው፣ ኢየሱስ ይወደኛል፣ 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 ጌታ ይወደኛል፣ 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 ይወደኛል። የፍቅረና እዩ ንሱ ኣሕዋተይ። ናይ መስቀል ፍቕሩ እንዳዘከርና እስኪ በዚ ምንግሆ እዚ፣ በዚ ሰዓት እዚ እግዚኣብሔር ብጸሎት ናብ ኣምላኽና ንቕረብ። ሃሌሉያ። ብጸሎት ናብ ኣምላኽና ንቕረብ። ሃሌሉያ። ምንም ሕቶና ተዘይተመለሰ፣ በቃ ብዘይጥዕም ኩነታት ዋላ ንሓልፍ እንተሎና፣ ንሱ ክምስገን፣ ምስጋና ክወስድ ግቡእ እዩ። ሃሌሉያ። ሉዓላዊ እግዚኣብሔር እዩ ንሱ። ይጥዓምካ ኣይጥዓምካ፣ ይጥዓመኒ ኣይጥዓመኒ፣ ሕቶና ይመለስ ኣይመለስ፣ በቲ ዘይተመለሰ ሕቶና እውን ይኹን እግዚኣብሔር። ሃሌሉያ። እዚ ፍልጠት እዚ ንምምስጋን ሓይሊ ክህበና እዩ። ሃሌሉያ። ኣብዚ ፍልጠት እዚ እግዚኣብሔር ንኸነመስግን ሓይሊ ክህበና እዩ። ሃሌሉያ። እግዚኣብሔር ክምስገን ይግብኦ እዩ። ንሱ ሙሉእ ምስጋና፣ ስግደት፣ ክብሪ፣ ኣምልኾ ክወስድ ግቡእ እዩ። ሃሌሉያ። እግዚኣብሔር ይመስገን። እግዚኣብሔር ይመስገን። ሃሌሉያ። ከምቲ ዳዊት ድበሎስ ኣሕዋተይ፣ ሃሌሉያ። በቃ ሓንቲ ነገር ለሚነ ኢሉ ዳዊት፣ ውቃበ እግዚኣብሔር ንምርኣይ፣ መቕደሱ ንምርማርሲ ምሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። ሃሌሉያ። እዚ ኣነ ደልየ ኣለኹ። ሃሌሉያ። ኣነ ከምኡ ደልየ ኣለኹ ኢሉ፣ ኣነ ድማ ምስ ዳዊት ሰማማዕ ደልየ ኣለኹ። በቃ ውቃበ እግዚኣብሔር ንምርኣይ፣ መቕደሱ ንምምርማርሲ ኣብ ቤት እግዚኣብሔር ክነብር ደልየ። ሃሌሉያ። ሃሌሉያ። እዚ ተደኣ ኾይኑ ድሌትና እግዚኣብሔር ይመስገን፣ ኩሉ ብድሕሪኡ ክመጽእ እዩ። ሃሌሉያ። ኣብዚ ምድሪ እዚ ከምቲ የሱስ ንደቂ መዛሙርቱ ዝበሎም፣ 100 ከዓበት ዝበሎም፣ 100 ከዓበት ኣሎና። ሃሌሉያ። ምስ ስደት ነገር ግን ውቃበ ገጹ ንምርኣይ ኣብ ቤቱ ክንከውን፣ ኩሉ ግዜ ኣብኡ ክንነብር ክንደሊ ኮሎና ግን እቲ ዝዓበየ ምርጫ፣ እቲ ዝዓበየ ስጉምቲ፣ ሃሌሉያ፣ እቲ ዝዓበየ ውሳነ ኣብ ቤት ኣምላኽ ምንባር ምድላይ እዩ። ሃሌሉያ። በቃ ይጥዓም ኣይጥዓም፣ ይኹን ኣይኹን፣ ይመለስ ኣይመለስ፣ ሃሌሉያ። እግዚኣብሔር ንሱ እኹል እዩ። ሃሌሉያ። ኣብ ሕቶና እግዚኣብሔር እኹል እዩ። ሃሌሉያ። ኣብ ጸሎትና፣ ኣብ ትጽቢትና፣ ኣብ ኩሉ ነገርና እግዚኣብሔር እኹል እዩ። ንሱ ባዕሉ መልሲ እዩ ኣሕዋተይ። ሃሌሉያ። ተመስገን እግዚኣብሔር ሆይ ተመስገን። በዚ ንግሆ እዚ በቃ በኹሪ ህያብና ናባኻ ሒዝና መጺና ጎይታ ከነመስግነካ። ሃሌሉያ። ውቃበ ገጽካ ክንርኢ፣ ሃሌሉያ። ኣብ ቤትካ ክንርኢ ክንነብር ንደሊ ኣለና። ሃሌሉያ። መቕደስካ ክንምርምሮ። ሃሌሉያ። ኦ ሃሌሉያ። እግዚኣብሔር እግዚኣብሔር፣ ሃሌሉያ፣ እግዚኣብሔር፣ እግዚኣብሔር እዩ። ሃሌሉያ። ንሱ ኣምላኽ እዩ። ሃሌሉያ። ንሱ ህያው እዩ። ሃሌሉያ። ንሱ ዘለዓለማዊ እግዚኣብሔር። ሃሌሉያ። ኩሉ ግዜ ዘለዓለማዊ፣ ዘይኣርግ፣ ዘይሓልፍ። ሃሌሉያ። ኦ ሃሌሉያ። ሽመት ይሓልፍ። ሃሌሉያ። ኩሉ ሓልፍ፣ ምርካብ ምስኣን ይሓልፍ፣ ምውዳቕ ምትሳእ ኩሉ ይሓልፍ እዩ። እግዚኣብሔር ግን በቃ ንሱ ኣብ ዝፋኑ እዩ። ሃሌሉያ። ንሱ ዘለዓለማዊ ኣሕዋተይ። ተመስገን። ሃሌሉያ። በኹሪ ህያብና ሒዝና ናብ ቤት ኣምላኽ ስለ ዝመጻና እግዚኣብሔር ጎይታ በዚ ደስ ክብለካ ንጸሊ ኣለና። በዚ ባህ ክንብለካ። ሃሌሉያ። ደስ ኢሉካ ጸሎትና ክትሰምዖ፣ ደስ ኢሉካ ምስጋናና ክትወስዶ። ሃሌሉያ። ከም ጥዑም ሽቶ በቃ ከተሽትቶ። ሃሌሉያ። ዝበለጸ ካብ ምስጋና እሞ እንታይ ውሬታ ክንመልሰልካ? ምስጋና እዩ በቃ። ወላ ሓንቲ ክንብሎ ኣይንኽእልና። እግዚኣብሔር ምንም ኣይንጉድለሉ፣ ምንም ኣይንውስኸሉ ኣሕዋተይ። እንተመስጊናዮ ግን ንዓና እዩ ዝሕሸና። ሃሌሉያ። ንዓይ ንዓኹም ዝሕሸና እንተመስጊና ጥራሕ እዩ። እግዚኣብሔር ኩሉ ግዜ ኣብ ዝፋኑ እዩ። እሱ ኣብ ዝፋኑ እዩ። በቃ ንሱ ኣብ ዝፋኑ እዩ። ሃሌሉያ። ብምስጋና ዝተመልአ፣ ሃሌሉያ፣ ብምስጋና ዝተፈርሐ፣ በቃ ለይትን መዓልትን መላእኽቲ ቅዱስ ቅዱስ እንዳበሉ ዘመስግንዎ፣ ብምስጋና ዝተፈርሐ፣ በቃ ብምስጋና ዝተመልአ፣ ሃሌሉያ፣ ብምስጋና ዝጸገበ። ናትና ምስጋና ንእግዚኣብሔር ምንም ኣይኮነን፣ ግናኸ ንሱ እዩ በቃ ንሱ ኢና ንህቦ፣ ወላ ሓንቲ ይብልናን ካልእ። መዓልታዊ በቃ ሰበብ እንዳደለና፣ ሃሌሉያ፣ ከነመስግን፣ ሃሌሉያ ኢልና ምስ ትንፋስና ኦክሲጅን ምስ ሓብና እግዚኣብሔር እዚ በቃ እዚ ነገር እዚ ባዕሉ ተኣምራት እዩ። ኣብ ኢድ ሰብ ተዝኸውን ነይሩ ኣይምኽኣልናን ነይርና ኣሕዋተይ። ኦ ሃሌሉያ፣ እግዚኣብሔር ንስኻ ዓቢ ኢኻ፣ ቅዱስ ኢኻ። ሃሌሉያ፣ ዓብዪ ኣምላኽ ኢኻ። ኩላ ምድሪ ኣባታታ ዘሎ ዝፈጠርካ፣ ምድሪ፣ ባሕሪ፣ ንፋስ፣ ኩሉ ዝእዘዙኻ። ሃሌሉያ። ኣሕዋተይ፣ ንሕና ስቕ ተበልና ኣእማን ከመስግንዎ እዮም፣ ኣእዋም ከመስግንዎ እዮም፣ ኣዕዋፍ ክዝምራሉ እየን። በቃ ግኡዝ ዘበለ በቃ ከመስግኖ እዩ ንእግዚኣብሔር። ኦ ሃሌሉያ። ቅዱስ ዘለዓለማዊ እግዚኣብሔር ኣምላኽ ነመስግነካ ኣለና። ስለዚ ሰዓት እዚ፣ ስለዚ ግዜ ዝሃብካና፣ ስለዚ ዕድል እዚ ጎይታ ነመስግነካ ኣለና እግዚኣብሔር። ባህ ኢሉና እንዳተረድኣና በቃ ማለትና ኮይኑ እግዚኣብሔር ምስጋናና ናባኻ ንህበካ ኣለና እግዚኣብሔር ኣቦዬ። እግዚኣብሔር ኣቦ ኣእጋርና ናብ ቤትካ ኣቀላጢፍካ እግዚኣብሔር ኣብዚ ክንርከብ ስለ ዝገበርካ፣ እዚ እውን ካብ ሓይልና ኣይኮነን እግዚኣብሔር፣ ንስኻ ምሕረትካን ጸጋኻን ስለ ዝበዝሓልና ጥራሕ እዩ። እግዚኣብሔር ኣቦዬ ነመስግነካ ኣለና። ኣሕዋተይ፣ እግዚኣብሔር ከም ኣምላኽነቱ ብምፍላጥና እዚ ብዓቢ ፕሪቪሌጅ እዩ ዘለና ኣሕዋተይ። እዚ ዘይተረድኦም በቃ ፈቐዶ ገድሊ ፈቐዶ ገዳም ክኸዱ ብዙሓት እዮም። ሃሌሉያ። ሰኣን ፍልጠት ዝጸልመቶም መንገዲ ጽድቂ ደልዮም እግዚኣብሔር ይመስገን። በቃ ንነብሶም ዝሕምሙ በቃ ብመላጭ ዝላጽዩ በቃ ብዙሕ ነገር ይገብሩ። ሃሌሉያ። እግዚኣብሔር ግን ኣብኡ ይርከብኒ። ሃሌሉያ። እግዚኣብሔር ይመስገን። ንዓይን ንዓኹም ግን እቲ ዝዓበየ ምስጢሩ ገሊጹልና። በቃ ምሕረት ብጸጋ፣ በቃ ምድሓን ብጸጋ፣ ከምኡ ብነጻ ዘይግብኣና፣ ዘይግብኣና ክንሱ ግናኸ በቃ ብኸምኡ ብጸጋ ድሒንና እግዚኣብሔር ይመስገን። እነሆ ድማ እዚ ተረዲእና በቃ ብኮንፊደንስ ኣብ ቅድሚ እግዚኣብሔር ቀሪብና ምስጋናና መስዋእቲ ነቕርብ ኣለና። እግዚኣብሔር ይመስገን። እቲ ፍልጠት እኳ እዩ ሓይሊ ይህብና እምበር ብዙሓት እኮ በቃ ብመላእኽቲ ገይሮም ብገለ ገይሮም ተጠዋውዮም ምሕረት ዝልምኑ ብዙሓት እኮ እዮም። በቃ ማዕጾ ተኸፊቱሎም ከሎ ብመስኮት ዝዘሉ ብዙሓት እዮም። ሃሌሉያ። ኦ ንሕና ግን በቃ ጸግኡ ተረዲኡና ምድሓንና ፈሊጥና። ሃሌሉያ። ኣብዚ እንከለና ናይ ሰማያት በቃ ምድሓንና ናይ ዘለኣለም ህይወት ከም ዝረኸብና እንዳተረድኣና ንነብር ህዝቢ ኢና። እግዚኣብሔር ይመስገን። ምድሓንና እንዳዘከርና ንእግዚኣብሔር ነመስግኖ። በቃ ነመስግኖ። ካልእ ወላ ሓንቲ የብልናን እግዚኣብሔር፣ ንዓኻ ነቕርበሉ፣ ንዓኻ በቃ ውሬታ ንመልሰሉ ምንም ቋንቋ የብልናን ብጀካ ምስጋና እግዚኣብሔር ሆይ። እዚ በዚ ፍልጠት እዚ በቃ ብምድሓን ብርሃንካ ኣብሪህካ እግዚኣብሔር ቃልካ ክንምርምር በቃ ከነስተውዕሎ ውቃቤኻ ንምርኣይ ኣብ መቕደስካ በቃ ኩሉ ግዜ ክንነብር። ሃሌሉያ። እዚ ድሌት እዚ ምሕራይ እግዚኣብሔር ዝረሃቦ ጥራሕ እዩ ዝረኽቦ። እግዚኣብሔር ዝሃቦ ጥራሕ እዩ ዝረኽቦ ኣሕዋተይ። ኣነ ንስኹም ግን እግዚኣብሔር ፈትዩና፣ ፈትዩና። ገና ርሑቓት ኮለና፣ ገና ሓጥኣን ኮለና ኣፍቂሩና፣ ምእንታና ኣብ መስቀል ሞይቱ። በዚ ፍቕሩ ድማ ገሊጹልና። በቃ ሰብ ንዝፈትዎ እንኳን ክሞተሉ it's not easy። ኣይመውትን እዩ ሰብ ዋላ ነቲ ዝፈትዎ። እንዳጸላእናዮ እንዳፈለጠ፣ ከም ዘይነፍቅሮ እንዳፈለጠ፣ ምስ ሓጢኣትና፣ ምስ ጓሓፍና ሞይቱልና የሱስ ኣብ መስቀል። ኩሉ ተፈጸመ ኢልና፣ በቃ ዕዳኹም ተኸፊሉ እዩ፣ you are free ኢልና። እግዚኣብሔር ይመስገን፣ ናጻ ኣውጺኡና። ሃሌሉያ፣ ኦ ሃሌሉያ። ማዕረ እስኪ ሕሰብዎ ኣሕዋተይ፣ ሕሰብዎ ነዚ እንዳዘከርና። ኦ ሃሌሉያ። ካብ ዘይተገብረልና ዝተገብረልና ይበዝሕ መስለኒ። ኩላትና ዝተገብረልና ይበዝሕ። ኣነ ንስኹም ግን በቲ ንእሽተይ ነገር፣ በቲ ዘይተገብረ ኩሉ ግዜ ኣብኡ ንረኽባ ንነብስና። ኣብኡ በቃ እግዚኣብሔር ይመስገን ካብዚ ነገር እዚ ከውፅኣና። ኩሉ ግዜ ዝተገብረልና ክንዝክር ሰባት፣ በቃ ዝተገብረሎም ዝዝክሩ ሰባት ክንከውን ጎይታ ክትረድኣና ንጽሊ ኣለና። እግዚኣብሔር ኣምላኽ። ሃሌሉያ። ኦ ሃሌሉያ። እግዚኣብሔር ሆይ ተመስገን፣ ተመስገን። ሃሌሉያ። ኣታ ልዑል ተመስገን፣ ኣታ ዓብዪ ኣምላኽ ተመስገን። ኣሕዋተይ፣ ሕጂ ድማ ከምቲ ኩሉ ግዜ ንገብሮ ንደቅና፣ ሃሌሉያ፣ ኣብዚ ፈታኒ ምድሪ፣ ኣብ ምድሪ ስደትና ዘፍረናዮም ውሉድና እግዚኣብሔር፣ ንእግዚኣብሔር ከነሕሊፍና ክንቦ ኢና ጎይታ። እግዚኣብሔር ይመስገን። ውሉድና ንእግዚኣብሔር ሕሊፍና ክንቦ ኢና ጎይታ። ሃሌሉያ። እግዚኣብሔር ኣብዚ ምድሪ ስደትና ዘፍረናዮም ውሉድና፣ ሃሌሉያ፣ ናባኻ ኣሕሊፍና ንቦም ኣለና። እግዚኣብሔር ውሉድና ንዓኻ ኣሕሊፍና ንቦም ኣለና። ጎይታይን ኣምላኸይን፣ በቃ እቲ ምኽሪ ሲኦል ካብ ጥልቂ ዝመጽእ ትምህርቲ ኩሉ ከይርድኦም፣ ሃሌሉያ፣ ፍጹም ጽልኢ ኣብ መንጎኦን ኣብ መንጎ ትምህርቲ ስሕተትን ንተክል ኣለና። ከምቲ ኣብ መንጎ ዝተመንዝን ኣብ መንጎኽን ብርቱዕ ጽልኢ ዝተክል ኣለኹ ዝበሎ እግዚኣብሔር፣ ኣብ መንጎ ዝምህሮ ኣጋንንቲ፣ ምህሮ ሰይጣን ብሽም የሱስ ኣብ መንጎ ደቅናን ኣብ መንጎን ብርቱዕ ጽልኢ ንተክል ኣለና። ሃሌሉያ። ኣዝዮም ንጽድቂ ዝቸከኑ ክኾኑ ውሉድና፣ ሃሌሉያ፣ ኣብ ቤት ኣምላኽ ዝተተኽሉ ክኾኑልና፣ ሃሌሉያ። ከምቲ ኣብ ጥቓ ወሓይ ዝተተኽለት ኣውሊት ኩሉ ግዜ ፍሬኣ ትህብ፣ ልምሉም ፍሬ ቆጽላ፣ ኩሉ ግዜ ቆጽላ ዘይረግፍ፣ ሃሌሉያ፣ ከምኡ ኮይኖም ክለምዑልና፣ ኣብቲ ከውሒ ማለት ክርስቶስ ተሰሪቶም፣ ሃሌሉያ፣ ሱሮም ምስኡ ኮኔክት ኮይኑ፣ ሃሌሉያ። ኦ ሃሌሉያ፣ ኦ ሃሌሉያ። ኣብ ትምህርቲ ዝመጾም ፍላጻታት፣ ቻሌንጅ ደቅና ብዙሕ እዩ። ንሕና ዘይንፈልጦ ንሶም ግን ዝሓልፍዎ ብዙሕ እዩ። እግዚኣብሔር ግን ነዚ ነገር እዚ በቃ ደው ኢሎም ክበኣስዎ፣ ፋይት ክገብሩ ምዚ ነገር እዚ ሓይሊ ክህቦም ደቅና ንጸልየሎም። ኣእምሮ ዳሜጅ ዝገብር ቡሊ፣ ጸርፊ፣ ኩሉ ነብሰ ምትሓት ዘበለ ብሽም የሱስ ክርስቶስ ኣብ ደቅና ኣይሰርሕን ኣይዓይን እዩ። ሃሌሉያ። ብሽም የሱስ ክርስቶስ ማንነቶም ዘውርድ፣ ሃሌሉያ፣ በቃ መን ምዃኖም ክሳብ ዝርስዑ ዝገብርዎም ብዙሕ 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 ቻሌንጅ ኣሎ። እግዚኣብሔር ሆይ፣ ነዚ ነገር እዚ ደቅና ተቃዊሞም በቃ ብርቱዓት ሰባት ኮይኖም ክወፁ፣ ንጽድቂ ዝጨከኑ፣ ኣብ ቅድሚ ሽማሙቲ ደው ኢሎም ንሓቂ ንጽድቂ ዝፈርዱ፣ ሃሌሉያ፣ ገጽ ሰብ ሪኦም ዘይፈርሑ፣ ብሽም የሱስ ክርስቶስ እዚ ነገር እዚ ኣብኦም ይኹን እብል ኣለኹ። ኣብ ደቅና ይኹን። ሃሌሉያ፣ ሃሌሉያ። ኣባኻ ዘለዎም ፍልጠት፣ ተኣማንነት፣ ሰልፍ ኮንፊደንስ ይዕበ። ሃሌሉያ። በቃ ንዓኻ ስለ ዝፈለጡኻ ማንነቶም ብኣኻ ገይሮም ክፈልጥዎ እግዚኣብሔር ንጸሊ ኣለና። ብማንም በቃ ብናይ ማንም ጸርፊ ቡሊ፣ ሃሌሉያ፣ ዳውን ዘይኮን ስፒሪት፣ ዎሪየር ዝኾነ ተቓላሲ ተዋግኢ መንፈስ ኣብኦም ይኹን ንብል ኣለኹ። ናይ ኤክሰለንስ መንፈስ ኣብ ልዕሊኦም ይኹን። ኣብ ዳንኤል ዝነበረ ናይ ምግላጽ ናይ በቃ ኤክሰለንስ ዝኾነ መንፈስ ኣብ ልዕሊኦም ይኹን። ሃሌሉያ። በቲ ትምህርቲ፣ በቲ ናይ ስጋ ትምህርቲ፣ በቲ ደሞ መንፈሶም ድማ ሓያል ዝኾነ ዎሪየር መንፈስ፣ ሃሌሉያ፣ ተዋጋኢ መንፈስ ዘይሰዓር፣ ኣይሰዓርን እየ ዝብል ኣብ ውሽጦም መንፈስ ንተክል ኣለና። ሃሌሉያ። ካባኻ ዝኾነ ከምቲ ኣብ ኣቦና ዳዊት፣ ኣብ ኩሎም ኣቦታትና ናይ እምነት ጀጋኑ ዝነበረ መንፈስ ኣብ ልዕሊኦም ይኹን። ሃሌሉያ። ኦ ሃሌሉያ። ዝረኣዮም ይፍተዎም ደቅና። ሃሌሉያ። ሞጎስ ኣብ ልዕሊኦም ይኹን። ሃሌሉያ። መምሃራኖም ይፍተዎም። ሃሌሉያ። ንዓና ዝዓንቀፈ እምኒ ንደቅና ኣይዓንቅፎም። ሃሌሉያ። ንዓና ዘሕመመ፣ በቃ ዝጎድአ ኩሉ ነገር ኣብኦም ኣይስራሕ። ሃሌሉያ። ኣባና የብቅዕ። ኣብ ደቅና ኣይሕለፍ። ሃሌሉያ። ኦ ሃሌሉያ። ኣብ ቅድሚ ጸላእቶም መኣዲ ስርዓሎም እግዚኣብሔር ሆይ። ብትምህርቶም ብኹሉ ነገሮም ጸብለል ኢሎም በቃ። ሃሌሉያ። ርእሲ እምበር ጭራ ከይኮኑ። ሃሌሉያ። ንደቅና እዚ ንብል ኣለና። እዚ ቃል ዓወት ነውፅእ ኣለና ኣብ ደቅና። ሃሌሉያ። ብኣክሲደንት ዝጠፍእ ሓደ ውሉድ ኣይሃልወና ኣብዚ። ሃሌሉያ። ብሽም የሱስ ክርስቶስ ውሉዱ ወላዲ ኮሎ ውሉዱ ብሽም የሱስ ክርስቶስ። ሃሌሉያ። ናይ ኣክሲደንት መንፈስ ኣብ ደቅና፣ ምፍርራሕ ኣብ ትምህርትታት እንዳኸዱ ዝገብሮ ተኹሲ ብሽም የሱስ ክርስቶስ ያው ስም ኣብ ደቅና፣ ምእንቲ ደቅና ኢልካ ኣብቲ ቤት ትምህርቲ በቃ መላእኽትኻ ይኹኑ። ሃሌሉያ። ሓለዋኦም በቃ ሓለዋ መላእኽቲ ኣብ ዙርያኦም ደቅና ይኹን። ሃሌሉያ። ምእንቲ ንሕና፣ ምእንቲ ጸሎትና፣ ምእንቲ እቲ ንጽልየሎም። ሃሌሉያ። ብሰንኪ ደቅና ኩላታ ቤት ትምህርቲ ትተሓሎ። ሃሌሉያ። ኣብ ደቅና ኣብ ዘለዎ ትምህርቲ ካብ ናትና ጸሎት ዝተላዕለ ሓለዋ ይኹን ንብል ኣለና። ብደም የሱስ ክርስቶስ ይሽፍኖም ኣለና። ሓደስ ብቐዳማይ እንታይ ኢሉ ክሰብኽ ርእዮ? ኖ ማተር ዋት ኣብ ደቅኹም ጊቭ ኣፕ ኣይትግበሩ። ማዕረ ክንደይ ዘይእዙዛት ይኹኑ፣ ድሌቱ እቲ በቃ ክፉእ ዘበለ ኣምጽዎ። ነገር ግን ኣብ ደቅና ጊቭ ኣፕ ኣይንገብርን ኢና። ሃሌሉያ። ምኽንያቱ ንሕና ዝተዓደልናይ ኣባና ዘሎ መንፈስ ጊቭ ኣፕ ዝገብር ኣይኮነን። ተስፋ ዘቑርጽ መንፈስ የብልናን። ተስፋ ሙሉእ እዩ ዘለና ንሕና። ከምቶም ኣብ ምድሪ ተስፋ ዘይብሎም ኣይኮናን ንሕና። ከምቶም ነደንግጽ ኣህዛብ ኣይኮናን። ሃሌሉያ። ኣባና ተስፋ ኣሎ። ኣባና ተስፋ ኣሎ። እዚ ተስፋ ድማ ንደቅና ከም ብሪጅ ኮይኑ ከሳግሮም እዩ። ሃሌሉያ። ልክዕ ከም ብጨርቂ ንሽፍኖም፣ በቃ ብደም የሱስ ንሽፍኖም ኣለና። ሃሌሉያ። ይሸፈኑ ካብ ክፉእ ዘበለ መንትግ በቃ ንስውሮም ኣለና። እግዚኣብሔር ኣብ ግልግሌኻ ንስውሮም ኣለና ኣምላኸ። ሃሌሉያ። ሃሌሉያ። እዚ ነገር ኣብ ደቅና ስለ ዝኾነ ተመስገን። እግዚኣብሔር ሆይ፣ ሕጂ ድማ ኣቱም ንእግዚኣብሔር እተዘክርዎ ኣይትዕርፍዎ ከም ዝተጻሕፈ፣ ናይ ምድርና ነገር ደደቅስ ኣይኮነን እሞ እግዚኣብሔር ንሃገርና ክትበጽሓ ንጽሊ ኣለና። ንኤርትራ ክትበጽሓ ንጽሊ ኣለና። እግዚኣብሔር ንኤርትራ ጉዳይ ብጀካ ኢድካ ወላ ሓንቲ ክፈትሖ ዝኽእል ወላ ሓደ ሰብ የለን። ሕንቅል ሕንቅሊተይ እዩ። ሃሌሉያ። ዝተሓላለኸ እዩ። ነገር ግን ሕንቅል ሕንቅሊተይ ትፈትሕ ንስኻ ኢኻ። ሃሌሉያ። ዝተሓላለኸ ነገር ትፈትሕ፣ ቁጻርና ትፈትሕ ንስኻ ኢኻ። ንህዝብና ዘክሮ፣ መንእሰያትና ዘክሮም፣ ህፃናትና ዘክሮም፣ ብሕርስን ጥንስን ዝሞታ ኣዴታት ዘክረን። ሃሌሉያ። እግዚኣብሔር ኣብ ኤርትራ ሰላም ይኹን ንብል ኣለና። ሰላም ይኹን ንብል ኣለና። ከምቲ ንኤርምያስ ክትተክልን ክትነቅልን ስልጣን ሂበካ ኣለኹ ዝበሎ እግዚኣብሔር ኣብ ምድርና ዝበቆለ መሪር ዘበለ ሱር ንነቅል ኣለና እግዚኣብሔር። ሃሌሉያ። መሪር ዘበረ ሰራውል ዝሰደደ ናይ ድንጉልና፣ ናይ ጥንቁልና ሓይሊ፣ ናይ ኣድባራት ሓይሊ፣ በቃ ኣብታ ሃገር ዘጸልመተ ደበና፣ ጸልማት ደበና ዝገበረ ሃሌሉያ ይበተን ንብል ኣለና። ይበተን ካብ ሓይልኻ ዝተላዕለ ሃሌሉያ፣ ካብ ኣምላኽነትካ ዝተላዕለ ሃሌሉያ። ኣብ ኤርትራ ናይ ጥንቁልና ሓይሊ ንሰብር ኣለና። መበኮሪኦም ንድንክሎ ኣለና። መሰዊኦም ነፍርሶ ኣለና። ብሽም የሱስ ክርስቶስ መሰዊኢ ጠንቆልቲ፣ ዓጠንቲ፣ ደገምቲ፣ መተተኛታት፣ ኦ ሃሌሉያ፣ ንብትኖ ኣለና። ኣብ ዘለዉ ይሃለዉ ይበተን። ምኽሮም ንብትኖ ኣለና። ምኽሮም ንብትኖ ኣለና። ኣብ ኤርትራ ግን ካባኻ ዝኾነ መንግስቲ እግዚኣብሔር ከም ከም ዳዊት ዝበለ መንግስቲ ንጽድቂ ድፈርድ ኣብኡ ንተክል ኣለና። እግዚኣብሔር ሆይ ንተክል ኣለና። ስደት የብቅዕ ንብል ኣለና። ሃሌሉያ። ስደት የብቅዕ ኣብ ኤርትራ። ሃሌሉያ። ይኣኽለና። በቃ በቃ ንብል ኣለና። እታ ሃገር ድማ ካብ ውግእ ኣዕረፈት ጽሑፍ እዩ። ሃሌሉያ። ካብ ደም ትዕርፍ፣ ካብ ውግእ ትዕርፍ። ዕረፍቲ ይኹን ኣብ ኤርትራ። ሰላም ይኹን። ሰላም ወረ ሰላም ይኹን። ሃሌሉያ። ስደት ወረ ስደት፣ ኲናት ወረ ውግእ ኣብቂዑ። ሃሌሉያ። ሰላም፣ ትምህርቲ፣ በቃ ሕክምና፣ በቃ ዩኒቨርሲቲ። ሃሌሉያ። ቤት ማእሰርቲ ዘበለ ይተዓጾ። ሓቢርና እስኪ ንሰማማዕ ኣሕዋተይ፣ ቤት ማእሰርቲ ይተዓጾ። ሃሌሉያ። ብሽም የሱስ ክርስቶስ ህዝብና ዘበስበሰ፣ ብዘይ ፍርዲ ኣብ ቤት ማእሰርቲ ዘበስበሰ መንፈስ፣ ሃሌሉያ፣ ብሽም የሱስ ክርስቶስ ፍርዲ ይኹን። ሃሌሉያ። በቃ ቅኑዕ ፍርዲ ኣብ ሃገርና ይኹን። ሃሌሉያ። ቤት ማእሰርትታት ዘበለ ይተዓጾ። ካብ ሕጊ፣ ካብ ዕሊ ወጻኢ፣ በቃ ኣብ ኤርትራ ካብ ቤት ትምህርቲ፣ ካብ ዩኒቨርሲቲ፣ ካብ ሕክምና፣ ሕክምና ተዓጽዩ ቤት ማእሰርቲ እዩ ዝኽፈት ዘሎ ኣሕዋተይ። ይተዓጾ፣ ይተዓጾ። ሃሌሉያ። ቤት ማእሰርቲ ይተዓጾ። ሃሌሉያ። ኣነ ንኣሕዋተይን ተሰማሚዕና ኣብ ምድርና በቃ ሰላም ይኹን ንብል ኣለና። ምስምማዕ ይኹን ንብል ኣለና። ምቅብባል ይኹን ንብል ኣለና። እቲ ንእሽተይ ነቲ ዓቢ ክእዘዝ። ሃሌሉያ። እቲ ክቡር ዝነበረ ልምድታት ናይቲ ህዝቢ ይመለስ። ሃሌሉያ። እቲ ነውሪ ዘበለ ድማ ይተኣለ፣ በቃ ንኣልዮ ኣሎና። ሃሌሉያ። ንገፎ ኣሎና ነውሪ ዘበለ ብሽም የሱስ ክርስቶስ። ሃሌሉያ። ኣብ ምድርና ሰላም ይኹን። ኣብ ምድርና ደጊመ ደጋጊመ ሰላም ይብል ኣለኹ። ሃሌሉያ። ናይ ሰላም ንፋስ ይንፈስ። ሃሌሉያ። እግዚኣብሔር ሆይ ንኤርትራ ስለ ዝዘከርካይ ነመስግነካ ኣለና። መናሃርያ ወንጌል ስለ ዝኾነት ሃገርና ነመስግነካ ኣለና። ኦ ሃሌሉያ። ካብ ሰላማ ዝተላዕለ ጎረባብታ ድጸሉ ሰላም ይኹን ኣብኣ። ሃሌሉያ። ጎረባብታ ዘዕርፍ ሰላም፣ ሰላም፣ ሰላም ይኹን ንብል ኣለና። ሃሌሉያ። ኦ ሃሌሉያ። ንሕና እውን በቃ ስደትና ኣብቂዑ ኣብ ምድርና ኸይና ክንነብር እግዚኣብሔር እዚ ነገር እዚ ክኸውን ንጸሊ ኣለና። ሃሌሉያ። ሃሌሉያ። ስለ ኩሉ ነገር እግዚኣብሔር ሽምካ ብሩኽ ይኹን። ስለ ዝጸለናዮ ጸሎት ተመስገን። ስለ ዝነበረና ግዜ ተመስገን። ስለ ኩሉ ነገር ንስኻ በይንኻ ክብሪ ውሰዶ። ሕጂ ድማ እግዚኣብሔር ብመዝሙርና ንስኻ ክበር፣ ብትምህርትና ብስብከትና ንስኻ ክበር ጎይታ። ሓደ እኮ ኣብዚ ኮይኑ በቃ ከይዛረብ ንስኻ ግን ክትዛረብ፣ ንስኻ ክትወስዶ በቃ። እግዚኣብሔር ሆይ ንሕና ክንትሕት ንስኻ ድማ ዓቢኻ ክትርአ፣ ንስኻ ዓቢኻ ክትገንን። ሃሌሉያ። ንሕና ድማ ትሕት ክንብል ጎይታ ክትረድኣና ንጸሊ ኣለና። እግዚኣብሔር ዝተረፈ ግዜና ሰዓታትና ንስኻ ተረከቦ፣ ተጠቀመሉ፣ ንስኻ ክበረሉ። እግዚኣብሔር ኣብዚ ቦታ እዚ ንስኻ ተረአ፣ ንስኻ ገኒንካ ተረአ። ኩሉ ክብሪ ንዓኻ ይኹን። ኣሜን። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ሓንቲ እያ ቃሉ፣ ሓንቲ እያ ፍቕሩ፣ ዘይትለዋወጥ ዝኾነ ኮይኑ። ዝኾነ ኮይኑ፣ ዝኾነ ኮይኑ። ዓቃል ኣፍቃሪ ፍጹም ዘይሕለል፣ ካብ ዝሓድገንስ ዋጋ ዝኸፍል። ዋጋ ዝኸፍል፣ ዋጋ ዝኸፍል። ካብ ዝገድፈንስ ዋጋ ዝኸፍል። ካብ ዝቐብጸንስ ዋጋ ዝኸፍል። ካብ ዝድርብየንስ ዋጋ ዝኸፍል። ካብ ዝገድፈንስ ዋጋ ዝኸፍል። ካብ ዝቐብጸንስ ዋጋ ዝኸፍል። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ።